سلام نيماكي ميديا تخطاتلتي كميل لهم أنا دحاني እግዚአብሔር ይመስገን ንስኻትኩም እውን ኣብዘዝ ዘለኹምዎ ሰላም ክትኾኑ ተምኒተዩ እሞ ናይማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሐሪትን ዝበልክዋ ዛንታ ናባኹም ጊዜያ ቀሪበለኹ ግና ቅድሚ ናፍቲ ዛንታ ምባለይ ነስ ቻናል ሳብስክራይብ ዘይገበርኩም ሰባት እንተዳህልኹም ነስ ቻናል ሳብስክራይብ ብምግባር ነዛንታ ጀምርዎ ክብለኩም ይፈቱ ናፍቲ ዛንታ ክብለኩም ሰነይ ምክትታል ሓፃር ዛንታ ሜሮን ሓንቲ ሜሮን ትበሃል ኣዝያ ምልክዕቲ ጎርዞ ነበረት ሜሮን ኣብ ገጠር ተወሊዳ ኣብ ገጠር እያ ዓብያ ሜሮን ኣቦኣ ንኣኣ ወሊዱ ብቆልዓኣ እንከላ ምስ ጠፍአ ኣበይ ከም ዘሎ ሓለዋቶ ይፍለጥን ሜሮን ሰለስተ ኣሕዋት ኣለውዋ ንሳቶም ግና ኣዲኣ ካብ ካሊእ ሰብኣይ ዝወለደቶም እዮም ሜሮን ትምህርቲ ጀመረት ካብ ቀዳማይ ክሳብ 10ይ ክፍሊ ተማሃረት ሜሮን ኣብ ገዛ ፀገማት ስለ ዝነበራ ምስ ሰብኣይ ኣዲኣ እውን ኣይትሰማማዕን ዝነበረት ሜሮን በቲ ሓደ ወገን ፀገም ናይ ገዛ በቲ ከዓ ሰብኣይ ኣዲኣ ኩሉ ተሓዋዊሱ ቅሳነት ስለ ዘይነበራ ትምህርታ ክተቋርፆ ወሰነት ሜሮን ሓደ ሓሳብ ይመፀላ እሞ ንመሓዛኣ ከምዚ ክትብል ኣማኸረታ ኣንቲ መሓዛይ ሓደ ሓሳብ እንድዩ መፂለይ በለታ ዋ ናይ ብሓቂ እስኪ ንገርኒ መሓዛይ እንታይ እዩ እቲ ሓሳብ ክትብል መሓዛኣ ጠይቐታ ሜሮን ኣነስ ከተማ ወፅይ እንዳ ሰብ ሰሪሐ ንባዕለይን ነደይን ክሕግዛ ይሓስበለኹ በለታ መሓዛ ሜሮን ዋይ ብጣዕሚ ፅቡቕ እዩ መሓዛይ ካብ ኣብዙይ ገፅ ሰብኣይክን እንዳረኣኺ ትሳቀይ ኣብኡ ተኸዊልኪ ሕሸኪ ፅሬትክን ጥዑይ ምግብኽን እኳ ትረኽቢ በለታ ሜሮን ኣይደንጉየትን ንፅባሒታ ክዳውንታ ጥርነፍ ኣቢላ ከተማ ሓፂላ ጠፍአት ከተማ ምስ ኣትወት ትፈልጦ ሰብ ስለ ዘይነበራ ኮለል ክትብል ኣምሰየት ፀሓይ ዓሪባ እውን ፅልግልግ ኮነ እሞ ሜሮን ዓቕላ ይፀባ ክትፈርሕ ጀመረት ወዮ ኣብ ገጠር ኮንካ ዒዋላ ኣለው ሰረቕታ ኣለው ይበሃል ስለ ትሰምዕ ኣዝያ ፈረሐት ሜሮን ናበይ ከኣቱ ኢላ እንዳተጨነቐት እንከላ ድሕሪ ቁሩብ ግዜ ሓንቲ ሰበይቲ ረኸበት እሞ በጃ ክባ ምሳኻ ሕድርኒ ሎሚ እየ ካብ ገጠር መፂ ሓዳሽ እየ ነዚ ከተማ ክትብል ሓተተታ እታ ሰበይቲ እውን እዋይ ጓለይ ኢላ ደንጊፃ ገዛ ሒዛታ ኸደት ምስኣ ሓዲራ ንግሆ ምስ ኮነ ሜሮን ተሲኣ ይቕነየለይ በሊ ኢላ ክትኸይድ እንተትብል እታ ሰበይቲ ፅንሕስኪ ዛ ጓለይ እንታይ ደሊኺ ክመፂኺ ክትብል ሓተተታ ሜሮን እንዳ ሰብ ክሰርሕ እየ መፂ ኢላ ኩሉ ፀገማታ ኣዕለለታ ናይ ነገር ዕዱል ግዲ ኮይኑስ ኣጋጣሚ እታ ሰበይቲ ሰራሕተኛ ትደሊ ፀኒሓ ምሳይ ከስረሐኪ እየ ዛ ጓለይ ንወርሓ 500 የዋፀኪ ድዩ ኢላ ሓተተታ ሜሮን ሕራ ኢላ ብተሓጓስ ክትፍንጫሕ በለት ስራሕ ጀሚራ ን5 ወርሒ ዝዓክል ናብ ስድራ ቤታ ከይከደት ትሰርሕ እሞ ኣደይ ናፊቐ ዓዲ ክኸይድ ኢላ ፍቓድ ሓቲታ እተን ዝሰረሐተን ገንዘብ ሒዛ ናብ ዓዳ ኸደት ሜሮን ኣብ ዓደይ ደንጎየትን ድሕሪ ሰሙን ቀልጢፋ ናብ ስርሓ ተመለሰት ከምኡ እንዳበለት ንሓደ ዓመት ዝዓክል ምስታ ሰበይቲ ትሰርሕ ድሕሪ ዓመት እታ ዝሰርሐላ ዝነበረት ሰበይቲ ብሓንደበት ሕማም ተሓምም እሞ ከይፀንሐት እውን ትመውት ሜሮን ብዘይካታ ትሰርሐላ ሰበይቲ ካሊእ ወላ ሓደ ሰብ ትፈልጦ ሰብ ኣብቲ ከተማ ይብላን ሜሮን ትገብሮ ጠፊእዋ ኣዝያ ትጭነቕ ኣማራፂ ስለ ዘይነበራ ካብቲ ዝነበረቶ ከተማ ናብ ካሊእ ከተማ ቀየረት ኣብቲ ከተማ ምስ በፅሐት ንሰባት ሓቲታ ናፍቲ ስራሕ ዝርከበሉ ቦታ ኸደት ስራሕ ረኺባ ናብ ሓደ ገዛ ኸይዳ ስራሕ ጀመረት ስራሕ ጀሚራ
نأستا 3 ورح مسطنحت عزيا ጽብቕትን ህድእትን ስለ ዝነበረት ኣብቲ ትሰርሐሉ ገዛ እቲ ሰብኣይ ክፈቷ ጀመረ። እቲ ሰብኣይ ኣብ ልዕሊ ሜሮን ዘለዎ ረኣያ ናብ ዝለዓለ ደረጃ እንዳዘያደ ኸደ። ሜሮን እታ ትሰርሐላ ሰበይቲ ኣዝያ ሓያል ስለ ዝኾነት ምስቲ ሰብኣይ ክትቀርብ ወይ ክተዕልል ፍቓደኛ ይነበረትን። እንተ ንሱ ግና ክሓልየላ ብዝያዳ ካፍትን ዝነበረ ከኽብራ ጀመረ። እዚ ዝተዓዘበት በዓልቲ ቤቱ ኸዓ ንሜሮን ኣይማያ ኣይሰማያ ምስ ሰብኣየይ ገለ ርክበለክ ብምባል ምሒራ ሳቐየታን ኣጋፍዐታን። ከምኡ እንዳበለት ን2 ወርሒ ቀጸለት። ሜሮን ነቲ ጸቕጢ ናይ ስራሒታ ክትጸሮ ስለ ዘይከኣለት ካፍቲ ትሰርሐሉ ገዛ ወፂያ ካልእ ስራሕ ንምንዳይ ኮለል ክትብል ጀመረት። ድሕሪ ናይ 2 መዓልቲ ኮለል ብምባል ብድኻምን ጥሜትን ተሸኒፋ ኮፍ ክትብል መረፀት። በቲ ሜሮን ዝነበረቶ ጎደና ዝመላለሱ ሰባት ብበዝሒ እኳ እንተነበሩ ግና ዋላ ሓደ ንሜሮን ከስተውዕለላ ዝኽኣለ ሰብ ኣይነበረን። ንህላውነታ ዝተዓዘበ ሓደ መንእሰይ ግና ናብኣ ገጹ ቀረበ። ሰላም ጸሓፍተይ ኣቤል ይበሃል፣ ፍቓደኛ እንተኾንኪ ክላለየክ ዶ ክብል ሓተታ። ሜሮን ቅንዕ ብምባል በተን ፍሩያት የዒንታ ብምጥማት እሺ ሜሮን ይበሃል በለቶ። ስምዕንዶ ሜሮን ክርእየክ ከለኹስ ኣዝኺ ተጨናቕ ክትመስሊ፣ ከምኡ ኮይኑ ስለ ዝተሰምዐኒ እየ ኸዓ ስቕ ኢለ ክሓልፍ ህልናይ ምግባር ኣቤኒ ዝሓተክ ዘለኹ ክብል ተዛረባ። ሜሮን ምስቲ ዘለዋ ጭንቀት ትፈልጦ ሰብ ስለ ዘይብላ ንኽትዕልሎ ፍቓደኛ ኾነት። እወ ቁሩብ ተጨኒቐ ኣለኹ ብምባል ኩሉ ጸገማታ ነገረቶ። ኣቤል በቲ ዝነገረቶ ኣዝዩ ተገረመ። ደንፅዎ ኸዓ እወይ ሓፍተይ ሓቂ ክንዲ ኸዳኣ ክትጭነቒ እሞ ኣነ በይነየ ዘለኹ ሰራሕተኛ መንግስቲ እየ፣ ምሳይ ኮንኪ ምግቢ ትሰርሕለይ ክዳን ክትሓጽብለይ ፍቓደኛ ዲኺ ክብል ሓተታ። ሜሮን ምስቲ ዘለዋ ጸገም እወ ፍቓደኛ እየ፣ ኣነ ዘገድሰኒ ገንዘብ እንዳኣሉ በለቶ። ሕራይ ተባሓሂሎም ተታሒዞም ገዛ ይኸዱ። ሜሮን ካብ ሎሚ ጀሚርኪ ከም ገዛ ኽርአዮ ደሞዝኪ ኸዓ 1000 ቅርሺ እዩ በላ። ሜሮን ኣዝያ ተሓጎሰት። እንዳሰብ ካብ እትሰርሕ ክንድኡ ገንዘብ ተኸፊላ ኣይትፈልጥን። ስርሓ ድማ ሓደ ኢላ ጀመረት። ኣቤል ኣብ ስራሕ ውዒሉ ኣብ ዝመጸሉ ምግቡ ተሰሪሑ ክዳኑ ተሓጺቡ ገዝኡ ጸርዩ ስለ ዝጸንሖ ኣዝዩ ሕጉስ ኮነ። ከኽብራን ክሓልየላን ከዓ ጀመረ። ከምኡ እንዳበሉ ከም ሓውን ሓፍትን እንዳተኸባበሩ ንሓደ ዓመት ዝኣክል ብሓደ ጸንሑ። ሜሮን ምስቲ ኣዝያ ታሕተኛን ምልክዕትን መንባራ ኣቤል ከዓ ፈትዋ። እዚ ኩሉ ምስኡ ክትሰርሕ ግና ዋላ ሓንቲ መዓልቲ ናይ ጓና ሕቶ ሓቲትዋ ይፈልጥን እንትርፊ ከም ሓፍቱ። ድሓር ኣቤል ኣብ ልዕሊ ሜሮን ዘለዎ ረኣያ ናብ ፍቕሪ ገጹ ኣዘንበለ። ውሽጡ ከዓ ንኽሓታ ደፋፍኦ። ኣቤል ክትጻወሮ ዘይከዓለ ፍቕሪ ሜሮን ንሕውነት ረሲዑ ንፍቕሪ ሓተታ። ሜሮን ናይ ነገር ጓል ኮይኑዋስ ሕፍርፍር በለት። ኣቤል ከዓ ኣጆኺ ሜሮነይ ኣይትሕፈርኒ ደስ በለክ መልስለይ ብምባል ሙሉእ ነፃነት ሓባ። ሜሮን ከዓ እሞ ኣንተ ኣቤለይ ግዘ ዘይትበኒ ክሓስበሉ ኢላ ደኒና መሬት ጠመተት። ኣቤል ሕራይ ጽቡቕ ብዙሕ ዘህውኽ እኮ ይብለይን ኢሉ ብሓሳባ ተሰማምዐ። ከምዚ እንዳበሉ ሓደ ሶምን ይበጽሕ እሞ ድሕሪ ሶምን ሜሮነይ እቲ ናይ በቐዳማይ ሕቶኸ እንታይ ጌርኪ ሓሲብክሉ ዶ ክብል ሓተታ። ሜሮን ኣብ ገጻ ናይ ሕርቀን ምልክት እንዳርኤት ንኣቤል ቅንዕ ኢላ ጠመተቶ። እዚ ዝተዓዘበ ኣቤል እንታይ ያኾን ክትብለኒ እንዳበለ ውሽጡ ብፍርሓት ተወረረ። ሜሮነይ እንታይ ደኣ ዘሕረቅ ክትመስሊ ክብል ብፍርሓት ሓተታ። ኖኖ
أحرقكم كتبل ملستلو محير سلزفكرا ولا نشتن تخون كخريع أيدلنيو ميروني كم إلى بمحتاتي أخريك كدية أمو كلمة عالت زين قبرو بزوح قج النقاك كويدلن كبل تزاربا نونو لما أنت خنودو ألنا كابتج أنيقا نعخا ونزج النقاكا قرص فليدكا مخاريو صبوق انتس كتفتوني انتس كتسألني بلت ميرون أبيل مستزلو فقري محر تربيتو أزيو تشاقلا الشنقر نبا قلت في نبايكو قلت ألبي الكنبلا ميرون ناقو بمطمات اسك جمت كما يمسلك كامل السي كتبل أبلع لجنقو جنقو السخطلو أبيل مستزلو شاقولت فقرن حرك أنا تحاوي سوو اندعي نكرنا ندو قدافي أي تربس إن خبل ملسا أمو عبيلي اتزحتت كان نحتو أي تقى إلى زرب أخي ودأت متلع عبيل قصون إلاتو نابس ألالو تغيرا قص عبيل مسرائيت ميرون أزيو 5 فكرات عزبت أي قبلون انت الزبلكاس انت مبالكا إلى بتتصاباز مسل سنانا في الشق بلت عبيل كافتا خوفي الوازن برا كرسي تسئلو حوص حرق أنا نفرحن زد حواسو انت يجيرا كيك والي كساب كندزي تقاز عنيلو تماليسو خوف بلا ميرون نافتي عبيل كوفي الوازن برا كربيلا ازن فنجال زمسلاي انتا سلام لم بمبال عبيلي قرب كالشغلة كادي لينبر أنا ونكو عزيزة فكرك كايلا أب أفلبو جوز بلد عبيل نتزنبرا حرقان أب دقيقة قديفو بتحقواس زحزون جبتون تفقو أنت ميروني إزد زربا هيسكن كاللخص لبيك سابزت أفقني أشاق الكنيس أنحقي أوف إلو حقوفا بيلو عبقن باراس عما كافتا ساعات نسا جميروم ناي فقرو قعسوهم جمرو زي مقرن دس بلن ناي فقر جيزي نحد عمل زعكل بحنسا بحلفو كم معلتتات حد معلتي ميرون أنت عابيلي أنا نسخان سحلفنايو ناي فقر جزاء وحدا يكونن سلازي تمرئنا حدارنا زي نقبر مجوات قول أخاء نولد كتب الحتتاتو عابيل صبق ميروني أنا ونكو زي حسب يكون سلازي نقرك يد عنبر أمو ناي مرأة مدبنا كما يخون ميرون دحن نسرع بيتنا مو ننقرم كلهم مساعتهم كينا زود دانا قريو بلد أمونغو عبيلي فوتو ناي سرع خادع زي ترئيني كتبل حتى تتو أشي تساقمي اللانيلو نايدي نايبو سألي أرئيا ميرون نايبو سألي مسرعيت عزيا دنقزت عبيل إيهدي ميروني انتايد أخوينكي قبل حتتا ولا حنتي كون إلى في الشيخ بلد بتعمي تبقات سدرا اللوخة عبيلي بلدتو أوا انت خونا أبوينا عيمس ولدا بهواتو إلا نمبر عديت رحياس الليلو رأسون دانقنقة تزاربا ميرون تحن الجوخا زي كلاتنا نوئينا أبويس كم تزعل الكوخا اندعالو كبيس كازي قبت قالو ديو ميتو زي فلد إلى عدسنا عدتو عبيل نسخص أيتر إنن ديخي سألنا يسدرا خبلا الشي زي حنتنا يبوي سألت رح يازلت النيلة كبورس أوصى أبيلا رئياتو عبيل نتسألي رئي مسبلو بدنقات أكن إلو نميرون تأمتها زي نايم حق أبو خيو كبل حتتا أوا أبويو إيه أبيلي أنت يدي خاخوينك كتبل حتتا تو وين دعي أبوين أبو خنس حدا يمسلو بلا ميرون بوشت أز تسمع عزنبرا فرحت اندا زيادة خدا واي مثلي أب أداقا يركب ديز بحل نيقات عميهم تمساسي لهم سخونو كتبل ملست أبو ميرونن أبو فكاريان حدا يجيهم أيكونون أي فلتون انت حزقنا نبدي أخيدا أبوها
ካሊእ ሓዳር ከም ዝነበሮን ከም ዘይነበሮን ክተረጋግጽ ወሲና ኣላ። ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ዛንታ ሓሳብ ርእቶን ተዳህሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእቶኩም ክትገድፍልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ነዚ ቻናል ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሮ ተኸታተልትና ክትኾኑ ንላቦ። ነዚ ቻናል ላይክ፣ ሼር፣ ሳብስክራይብ ምግባር ከይተሓምቁ ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ሰሰናይ ንኹላትና ቻው።